መንግስት አብይ አህመድና በዘተን ልዝብን ከአቶ የምባሉ ተገድሉን በይፈት የኮነን ይብሉ ፖለቲከኛ ታተን ፈለት ውስጥና ባህልተን ስርዓት አብይ አህመድን ተይፈትወ በግዲና በዘተን ልዝብን ከአቶ ልዝኽል ምክንያታት ድማ ከም ዝኽብል የቀመጡ እዞም ፖለቲከኛ ታተን ፈለት ውስጥን ምሳናን ተሊኹም ብዝርዝር ክነስሙዓኩም ኢና። አብ ምዕራብ ኦሮምያ አብ ሓፂር ግዜ ኣዝዩ መደንገፅ ጨፍጫፍ ተሳሊጡ ኣሎ። ዝጨፍጫፍ ብዕጡቃት ሰራዊት ግንባር ናፅነት ኦሮሞ ኣብ ልዕሊ ተወለድቲ ኣምሓራ ብሄር መሰረት ገይሩ ከምዝተሳለጠ መንግስቲ ብልፅግናን ሓይልታት ኣምሓራን ይኽሱ። ዝጨፍጫፍ ብሄር ጥራሕ እንተይኮነስ ሃይማኖት እውን መሰረት ገይሩ ተሳሊጡ። እዚ ድማ ዕጡቃት ሰራዊት ግንባር ናፅነት ኦሮሞ ጥራሕ ዝፍፀሞ እንተይኮነስ ኮነ ተባሂሉ ንካልእ ዕላማ ብካልእ ዝተፈፀመ እዩብሉ ፖለቲከኛታት ኦሮሞ ብግድኦም። እዞም ፖለቲከኛታት ኦሮሞ እዚ እንትብሉ እንታይ ምክንያት የቅርቡ ዝርዝሩ ኣለና። ኩናት ሩስያን ዩክሬንን ካብ ዝውላዕ ኣዋርሒ ኣሕሊፈሉ። ሩስያ ብርክት ዝበሉ ከባብታት ዩክሬን ተቆፃፂራ ኣላ። ሩስያ ኣብ ልዕሊ ዩክሬን ዝወልዐቶ ወራር ምክንያታዊ እንትትገብር ወራር እንተይኮነስ በቲ ሓደ ወገን ኣብ ዩክሬን ዝጋፍዑ ዘለዉ ተዛረብቲ ቋንቋ ሩስያ ሓራ ብምውፃእ ሕጊ ከክብር እየ እንትትብል፣ ብካልእ ወገን ድማ ምስፍሕፋሕ ወታደራዊ ቃል ኪዳን ሰሜን ኣትላንቲክ ኔቶ ንምዕጋት እየ ትብል። ኣብዚ ሰሙን ግን ሩስያ ዋጋ ዘኽፍልዎ ሓደሽቲ ምዕባለታት ጎሊሆም ወፂኦም ኣለዉ ተባሂሉ። እዞም ምዕባለታት እንታይ እዮም? ሰላም ጥዕና ይሃበለይ ተኸታተልቲ ምድለዋት ኣክሱማውያን ሚድያ ኔትወርክ፣ ክተሰምዕዎም ዝፀናኹምን ካልኦት ተዛመርቲ ትሕዝቶታትን ኣብ ናይ ሎም መዓልቲ ምድላውና ናባኹም ክነብሎም ሓሪና ኣለና። ሰናይ ምክትታል ክኾነልኩም ድማ ተመኒና። መንግስቲ ኣብይ ኣሕመድ ናብ ዘተን ልዝብን ካኣቱ እየ ምባሉ ተገዲዱን በይፈትዩ ኣይኮነን ይብሉ ፖለቲከኛታትን ፈለጥቲ ውሽጢና ባሃልትን። መንግስቲ ኣብይ ነቲ ተሃንዲዱ ብዙሓት ተዋሳእቲ ኣሳቲፉን ኣብ ልዕሊ ትግራይ ዝፈፀሙ ኩናት ዘርኢ ምጥፋ ኣጥፍኤ ክዕ ወቴ ምበይ ዘተን ልዝብን ዝበሃል ፍፁም ኣይሓስቦን ብምባል ክንድር ከም ዝፀንሐ ይፍለጥ እዩ። ዋላ እውን ካብ መፈለምቲኡ ብወገን ትግራይ እዚ ኩነታት ብዘተን ልዝብን ይፈታሕ ዝብል ሕቶ እናቀረበ እንተመፀ ፀማም ዝንሂቡ ትግራይ ዝኣተወ ስርዓት ብልፅግና ሓዚ ግና ምስ ትግራይ ዘሎ ጎነፅ ብዘተን ልዝብን ንምፍታሕ ድልው የምባሉ ተገዲዱ ምበይ ፈትዩ ይኮነን ይብሉ ፖለቲከኛ ልደቱ ኣያሌው። ኣይተ ልደቱ እዚ እንተብራርሁ ኩናት ገይረ ጥራሕ እንተይኮነስ ህዝቢ እውን ኣጥፍኤ ህወሓት ክጥፎ እየ ኢሉ ሰራዊቱ ዘራያቱን ዘለዎ ኢኮኖሚያዊ ዓቕምን ተኣማሚኑ ትግራይ እንተኣቱ ብፍላይቶም ናይ ፈለማ ዓወታት ምርካቡ መላሲ ዝረክብ ኣይመሰሉን ነይሩ። እንተኾነ ግን ካብ መፈለምቲኦ ንሕና ንዘተ ቅርባት ኢና ዝብሉ ዝነበሩ ናይ ትግራይ ሓይልታት መሬትና ደፊሩ ዝመፀና ሓይሊ ግን ካብ ምምካት ንድሕሪት ኣይንብልን ክብሉ ድሕሪ ምፅናሖም ተሃንዲዶም ዝመፁ ሓይልታት ኣብይን መፃምርቶምን ከም ዝሓሰብዎ ኣትዮም ከይወፅ ገይረምዎም እዮም ይብሉ። ኣብዚ ሕዚ እዋን ሰራዊት ኣብይ መንሚኑ እዩ። ኣፅዋር ኣብይ ተደኺሙ እዩ። ኢኮኖሚ ዝዓዲ ዓኒ እዩ። ስለዚ ኩናት ዝእውጀሉ እንተይኮነስ ዝተኣወጀሉ ኩናት ዝምክተሉ ዓቕሚ እውን የብሉን። እቲ ኩናት ዝእውጀሉን ዝምክተሉን ሰራዊት ኣፅዋርን ኢኮኖሚን ጥራሕ እንተይኮነስ እቲ ትምክሕተኛ ስነ ልቦን እውን ምኺኹ ተሪፉ እዩ ድማ ይብሉ ኣይተልዶት ኣያልዩ። ስለዚ ዘለዎ ኣማራፂ ከይፈትየን ዘተን ልዝብን ኢዱ መሃብ እዩ ዝበሉ ኣይተልደቱ። እዚ ድማ ዘርእካ ግደፍ ናብ ዘተን ልዝብን ንዓ ተባሂሉ ብሓይሊ ኩሉ ክውድኦ ዝተሃንደደ ኣብይ ኣሕመድ ፎቲ ከይፈትየ ናብ ዘተ ምምላሱ ኣብዚ ኩናት ተሸናፊ ኣብይ ምዃን እዩ ይብሉ። ዓዲ ብኩሉ ኣንፈት ኣብ ኩናትን ሞትን ጥሒላ ኢኮኖሚ ዝዓዲ ባይታ ዘቢጡ ኣብ ዘንከላልወሉን ሓሳብ ኣይተልደቶ ኣያሌው ገዛእ ዘይኮነሉ ምክንያት ኣዝዩ ትሑት እዩ። ኣብዚ ሰሙን እውን ፈፃሚ ስራሕን ማእከላይ ኮሚቴን ፓርቲ ብልፅግና ክሳልጦ ኣብ ዝቐነየ ኣኸባ ቀንዲ ትኩረቱ ምስ ትግራይ ዘሎ ኩናት ከመይ መዕለብ ይረክብ ዝብል ከም ዝኾነ ሸሊኾም ዝወፁ ሓበሬታታት እንተመላኽቱ ምስ ትግራይ ኣቲናዮ ካብ ዘለና ኩነታት እቲ እንኮ መዋፅኦና ፖለቲካዊ መፍትሒ እዩ። እንተዘይኮይኑ ኩናት ክንገጥም ኢና እንተይልና ወታደራዊ ይኹን ኢኮኖሚያዊ ዓቕሚ የብልናን ክብሉ ቀዳማይ ሚኒስትር ኣብይ ኣሕመድ ነቶም ኣባላት ብኣንክሮ ከም ዝገለጸሎምን ብሰላማዊ መንገዲ ዝተፃብኦ ክንፈትሖ እንተኮይና ድማ ምዕራብ ትግራይ ልቂቕና እንተዘይወፂና ጁንታ እሸ ይብለናን እቲ ተፅዕኖ ዓለም ለኸ ማሕበረሰብ እውን እዙ እዩ ዘርእካ ይለምዎም እውን ከም ዘለዉ እቲ ሸሊኹ ዝወፅ ሓበሬታ የመለኽት። እርግፅ ብዙሓት ተሳተፍቲ ዋላ እውን እዚ ካብ ምዕራብ ትግራይ ምውፃእ እንተተቃወሙ እዙ እንተዘይተገይሩ ናብ ዘተኽን ኣቶ ተቐባልነት ኣይንረክብን ክብሉ ከም ዝመለስዎም እዞም ሓበሬታታት የርእዩ። ኣብ መንጎም ትግራይን ኢትዮጵያን ዝግበር ዘተን ልዝብ
ዘብን ኩነታትን እቲ ዘተን ልዝብን ብመንግስት ኣካል ወይ ድማ ብተወከልቲ ህዝቢ ክውሰን ዋላ እኳ እንተነበሩ ብፓርቲ ብልፅግና ምውሳን መገረሚ እናተባሃለ ኮይኑ ስርዓት ኣብይ እዙ ዝገበረሉ ምክንያት ግን ካብ ካልኦት ሓይልታት ክመፅዎ ዝኽእሉ ተቃውሞታት ንምቕናስ ዓሊም ከም ዝኾነ እዩ ክብሉ ድማ ይዛረቡ። ክብራትን ክብራንን ተኸታተልትና ትከታተልዎ ዘለኹም ካብ ኣክሱማውያን ሚድያ ኔትወርክ ናባኹም ዘብሉ ዕለታዊ ትሕዝቶና እዩ። ንምክትታልኩም ኣመስኪና ናብ ዝቕፅል ትሕዝቶና ክነስክረኩም። ኣብ ምዕራብ ወለጋ ኣብ ሓፂር ግዜ ኣዝዩ መደንገፂ ጨፍጫፍ ተሳሊጡሉ። እዚ ጨፍጫፍ ብዕጡቃት ሰራዊት ግንባር ናፅነት ኦሮሞ ኣብ ልዕሊ ተወለድ ኣምሓር ብሄር መሰረት ገይሩ ከም ዝተሳለጠ መንግስቲ ብልፅግናን ሓይልታት ኣምሓራን ይክሱ። እዚ ጨፍጫፍ ብሄር ጥራሕ ዝንተይኮነስ ሃይማኖት እውን መሰረት ገይሩ እዩ ተሳሊጡ። እዚ ድማ ዕጡቃት ሰራዊት ግንባር ናፅነት ኦሮሞ ዝፈፀሞ እንተይኮነስ ኮነ ተባሂሉ ንካልእ ዕላማ ዝተፈፀመ እዩ ይብሉ ፖለቲከኛታት ኦሮሞ ብግድኦም። እዚ ካብ ዝበሉ ፖለቲከኛታትን ምሁራትን ኦሮሞ ፕሮፌሰር ሄኖክ ጋቢሳ ሓደ እንትኾኑ ኣብ ምዕራብ ወለጋ ዝተፈፀመ ፍፃመ መሕዘኑ እኳ እንተኾነ እዚ ግን ኮነ ተባሂሉ ቃልሰን ብሄርተኝነትን ኦሮሞ ንምክፋልን ንምድኻምን ዝግበር ዘሎ ሽርሒ ፖለቲካ ብልፅግና እዩ ይብሉ። ኣብ ምዕራብ ኦሮሞ ብዝተሳለጠ ጭፍጫፍ ከባቢ 1600 ሰባት ከም ዝሞቱ ዝወፁ ዘለዎ ሓበሬታታት እንተመላኽቱ እዚኣቶም ድማ ዝበፅሑ ሰዓብቲ ሃይማኖት እስልምና ከም ዝኾኑ ብቤት ምክሪ እስልምና ክልል ኦሮሞ ዝወፁ ሓበሬታታትን ካልኦት ሓበሬታታትን የመላኽቱ። እዚ ዝተገበረሉ ቀንዲ ምክንያት ይብሉ ፕሮፌሰር ሄኖክ ቅድሚ ክልተ ዓመት ድምፃዊ ሃጫሉ ሁንዴሳ መቕታሉ ስዒቡ ቀታሊ እዚ ድምፃዊ ግልፂ ይኮነልና ክብሉ ብርክት ዝበሉ ቄሮ ሰልፊ ድሕሪ ምውፅኦም ከባቢ 700 ቄሮ ተቐቲሎም ተደርብዮም እዮም። ኣብቲ ሰዓት ቄሮ ምብራቅ ኦሮሞ ፍትሒ ንሃጫሉ ኢሎም ሰልፊ እንትወፁ ኣብ ልዕሊ ሃይማኖት ክርስትናን ብሄረሰብ ኣምሓራን ተላዒሎም ተባሂሉ ሽሞም ክጠፍን ዘይግባእ ዋጋ ክኸፍሉ እንተገይሩ እዩ። እዚ ተን ሚድያታት እዚ ዓዲ ዝሰርሑ ዝነበራት ሕሶታትን ባዕሉ ኣብ ኣሕመድ ኣብቲ እዋን ዝተዛረቦን ምልእስ ኢልካ ብዕሊ ምርኣይ ይከኣል እዩ። እዚ ግን ቃልሲ ቄሮ ምብራቅ ኦሮሞ ንምድኻም ዝተገበረ ፃዕሪ እዩ ይብሉ ፕሮፌሰር ሄኖክ። ፕሮፌሰር ሄኖክ ውስኽ ኣቢሎም ድማ ሕዚ ኣብ ምዕራብ ኦሮሞ ኣብ ልዕሊ ተወለድ ኣምሓራን ኣመንቲ ሃይማኖት እስልምናን ብዕጡቃት ሰራዊት ግንባር ናፅነት ኦሮሞ ተሳሊጡ ዝበሃል ጨፍጫፍ እውን ማዕረ ምስቲ ናይ ምብራቅ ኦሮሞ ትርጉም እዩ ዘሎ። በቲ ሓደ ወገን ኣብ መንጎ ሰዓብቲ ሃይማኖት እስልምናን ክርስትናን ህዝቢ ኦሮሞ ጎነፅን ዘይምትእማን ክፍጠርን በቲ ካልእ ወገን ድማ ኮነ ተባሂሉ ክርስትያን ኦሮሞ ኣብ ልዕሊ ሰዓብቲ ሃይማኖት እስልምናን ተወለደ ተምሓራን ጨፍጫፍ ፈፂሙ ተባሂሉ ኦሮሞ ከም ጨፍጫፊ ጌርካ ክውሰድን ዝተገበረ ሽርሕ ብልፅግናን ሓሻኽሩን እዩ ይብሉ ፕሮፌሰር ሄኖክ። ብዝኾነ ዝዓዲ ኣብ ትግራይ ዝጀመረ ኩናት ሒዙዋ ክኸዲ ይመስል ሞት ኣብ ኩሉ ኩርናዕ ዝዓዲ መዓልታዊ ናብረኣ ኮይኑ ኣሎ። ኣብ መወዳእታ ኩናት ሩስያን ዩክሬንን ካብ ዝውላዕ ኣዋርሒ ሓሊፉ ሩስያ ብርክት ዝበሉ ከባብታት ዩክሬን ተቆፃፂረ ኣላ። ሩስያ ኣብ ልዕሊ ዩክሬን ዝውላዕ ተወራር ምክንያታዊ እንትትገብር ወራር እንተይኮነስ በቲ ሓደ ወገን ኣብ ዩክሬን ዝግፍዑ ዘለዉ ተዛረብቲ ቋንቋ ሩስያ ሓራ ብምውፃእ ሕጊ ከኽብሬንቲ ትብል በቲ ካልእ ወገን ድማ ምስፍሓ ወታደራዊ ቃል ኪዳን ሰሜን ኣትላንቲክ ኔቶ ንምዕጋት ትብል እንተኾነ ግን እዙይ ዝዕወተላ ይመስልን። ኣብዚ ሰሙን ሩስያ ዋጋ ዘኽፍልዎ ሓደሽቲ ምዕባለታት ጎሊሆም ወፂኦም ኣለዉ ተባሂሉ ዩክሬን ኣባል ኔቶ ንምዃን እተሪኡ ዘላ ድሌት ኣባል እንተኮይና ምዕራባውያን ከቢበን ምእተውን መውፅእን ክኸልኣን እየን ኢላ ብሓይሊ እዚ ዓርክ ምዕራባውያን ዝኾነ ዘለንስኪ ገልቢጠ መንግስቲ ቀይር የ ኢላ ዝወፍሪ ምጅማራ ዝፍለጥ ኮይኑ ዩክሬን ጥራሕ እንተይኮነስ ኣብቲ ከባቢ ዘለዎ ሃገራት ኣባላት ኔቶ ከይኮና ብዕቱብ እናሰርሐት መፅአ እያ። ፊንላንድን ስዊድንን ኣባላት ኔቶ ከይኮና እዙይ እንተሓሲበን ግን ዕጫ ዩክሬን ክበፅሐን ከም ዝኽእል ብዕልና ጠንቅቐ ዝመፀት ሩስያ እዘን ሃገራት ኣባላት ኔቶ ንምዃን ነዘቕርቦ ተደጋጋሚ ሕቶ ካብ ሩስያ ጥራሕ እንተይኮነስ ካብታ መሓዛ ሩስያን ኣባል ኔቶን ዝኾነት ቱርኪ ተቃውሞ እናበፅሐን መፅ እዩ። ፊንላንድን ስዊድንን ኣባላት ኔቶ እንተኮይነን ኔቶ ትርጉም ኣልባ ክኸውን ክብሉ ዝመፁ ፕረዚዳንት ቱርኪ ጠይብ ኤርዶጋን እዚ ውሳነ ቱርኪ ድማ ሩስያ ኔቶ ንምዕጋትን እትገብሮ ፃዕሪ ሓጋዝ ኮይኑ መፅ እዩ። እንትኾነ ግን ቱርኪ ንብዙሕ ዓመታት ዝነበረ እዘን ሃገራት ኣባላት ከይኮና ዝብል ቅዋም ትማሊ ኣብ ስፔን ምፍራሳ ሩስያ ኔቶ ክዓግት የላት ንእትገብሮ ዘላ ምንቅስቃስ ናብ ሓደጋ ክእትዎ ይኽእል እዩ ተባሂሉ ሚኒስትርያት ጉዳያት ወፀ ኣባል ሃገራት ኔቶ ኣብ ስፔን ኣብ ዘሳለጥዎ ኣኸባ ቱርኪ ፊንላንድን ስዊድን ኣባላት ንክኾና ከም ዝፈቐደ ዝተሓበረ ኮይኑ እዚ ድማ እዘን ሃገራት ኣባላት ኮይነን ኣብ ቀረባ እዋን ከም ዝፀድቀለን ኔቶ ኣብ ከባቢ ኣብታት ውቅያኖስ ባልቲክ ሓያል ሓይሊ ከም እተነብርን እናተገለፀ ዝርከብ ኣባል ሃገራት ጉጅለ ሸውዓት ኣብ ጀርመን ከሳልጡ ኣብ ዝቐኒ ኣኸባ እውን ኩናት ሩስያን ዩክሬንን ክሳብ ዝውዳእ ኣብ ጎኒ ዩክሬን ደው ከም ዝብላ ዝሓበረ ኮይነን ሕዚ እውን እዘን ሃገራት ኣብ እዚ ኩናት ብተዘዋዋሪ ይሳተፋ ከም ዘለዋን ሩስያ ኣብ እዚ ኩናት ክተሳልጦ ዝሓሰበት ምዕጋት ኔቶ ሲቕር ኣብ ልዕሊኣ እውን ከቢድ ሓደጋ ክበፅሓ ከም ዝኽእል ዝኩነታት ዘርእዩ ድማ ክብሉ ትንተንተ ምግላፅ ይርከቡ። ክብራትን ክብራንን ተኸታተልትና ክትከታተልዎ ፅናሕ
ኣለኹ ካብ ኣክሱማውያን ሚድያ ኔትወርክ ናባኹም ዘብል ዕለታዊ ትሕዝቶና እዩ ንምክታልኩም ኣመስኪና ኣብ ዝቕፅል ብካልእ ትሕዝቶ ክሳብ ንረኸበ ሰላም